سلام كبرات تغاتتلتي داسنا اكسترا بدرجة علم كبز وهاب ولقاو شلماتات اتا اللعل كله اب قدميت وصيا بوزحات ابز علم بلص نجر زفري كومدما تاريخ زسرحو زسلموا شلمات اندحرالا اتا اب نروي توهاب شلمات نوبل شلمات نوبل دما اتا فلت تشنفرا مالت ناي سلام طراي زيكونه اب كم كيمستري فيزيكس حكمنا كومدما سنه صحف اتوهاب علماويت زخونت شلمات كوينا بزح غزي خاب استفلالي اغاطامي مزرب معكانا زين علم كتكون كيلاني ريا زخاب قال اوان تاشلمات زبقع مرحتي ايتغبؤ من يتباهلو اتوم نتاشلمات زهبو اب نروين شودن نزركبو اكلات نقفيتا خمصومن كله اب قال اوانات كا بوليتيكاو دفئت على تباهللو غيزيون نيريو نحج دما اذا شلمات بخمي جميره كوم دما تقند مسراتي ازخونه ولقسب منيو كوم دما دحر بايتو كمي يمسل كابو وصاي دما قال ازراب زنبره شلماتات كنري كنفتنينا قدمي غنا ابزا channel سبسكرايب لايك كمون نتدول بمطواق قدامو تخاتاتلتي معالتاو تحستونا خدكونو بغبرن عدم شلمات نوبل نخت مسرت كان دمغنيات زنبر والقسب ملؤ شمو ألفريد برنهارد نوبل تباهيلي زواع بعلة عسران حدن ورها عسرته شحن شومن تميتن سلاسان سلستن اب هاجر شودن كتما ستوكولهم كاب حد مهندس زنبره إيمانويل نوبل زبهال أبو كارولينا اتبهال آدني توليدو إذا سدرابيت كأه أما جمرته شومن تولاد زنبر واخوينو بدحر إجنا اتم 4 قلعوه وتم بمسانهم ألفريد نوبل مسلستي يحواتو خويني عبيو ألفريد نوبل جنان اشتيك والعن كله كم تمهندس زنبر أبو اب إلكترونيكاو نجارات أغالبو خجبر كومدما مهندسنا تقدسنا كاري جميرو بزيخا ألفريد نوبل شمو خصو عن كله ابزوان بجاكاتنا نوبل شلمات مهازي فلات كيمستري شقاطي فلات فيزيكس مهندسن كال انزبل كبرتات مسؤ تتحيز زلعل ألفريد نوبل جنان اشتين كله اتحيزيو بطعم بلحكم دما مستوعل زخونه قلعه كم زخونه كمسكر زخاله بشحن شومن تميتن سلاسان شوعتن كا ابونا بروسياويت كتما سان بيترسبرغ مسكده دحر قرب غزي مسديون يحواتن نبو زركبه خوينو ابو اولاديو حد عمر زخونه شقط كم دمان اشتي فابريكا كخفت بمخالو ألفريد نوبل ناينا برا شجر كيغطمو ابناي ولك ابيات تمرتي كاتي كيلو او حصير غيزي خا اب كيمسترين قانقوان حيال زخونه ادمعنت كم زلو كمسكرن كلو بوزح كيصنح خا قانقواتات انجليش قانقا فرانس قانقا جرمنن روسيان بصبق كملخ يبقيعو ألفريد نوبل ود 17 عامت مسكونه ناب هاجر فرنسا كتما باريس يخيدو ابوخ مستي نايتروجليسرين زبهال كيميكالو فساس زمهازي اسكانيو سوبريرو يتراخيبو يزي خونبر اسكانيو سوبريرو نتزمهازو فساسي اب دقم خوعلو بطعم سغيو كومدما حيات زخونه دليت اينبرون ازخا تفساسي اندحراب طقاز زخونه وعي نجر قريبو ويدما حيات زخونه صقطه تغيرلو كوتكوس كومخا حيات زخونه حدغا كسعب زخل فساسي سلازي نبريو زي خونبر تشعونه زمهازي تلالي زنبره ألفريد نوبل نتفساسي نبرب حقونه مقيار كومخا سلامو بزخونه منقدي اب طقمي كوعلي زحاسبه نزخه تكبر كأن توسخه تمرتي ناب امريكا دحر مخادو اتا ناي سدرا بيتو فابريكات افيشا ابو كاب روسيا ناب شو ودن كمز تملس فلته اتم عواي زخونه لوديفيك نوبل زبهال حوغنا نتازت افشت فابريكا كم بحدش كبرابران كله ألفريد نوبل كأن بشو ودن تميليسو نتي نايتروجليسرين زبهال فساسي بوحس عقباب كابرحو كين كاخد فنجرول تخل مسارحيتاتي امعبيلو بشحن شو من تميتن سوسان 4 جنا اب شو ودناويت كتما هيلنبورغ اب حدا فابريكا از فساسي افتنن كله بمفنجارو حوون ألفريد نوبل زركبهم حمشت سباتيوم هيوتهم كسؤن ترايوم نزخل خجبرن كله جنا ألفريد نوبل وصيت نايت سرحو اب قدس تكبار كوعلي حساب زنبرا ازخان توما بعدنا توافيرهم بزح هالك زدليو سراح سريحهم يامان زفقلو زنبور سراحتنياتات بزقلل اجباب بزي تفنجار غيرهم غوبوتات كفنجرون سرحهم كقاللني دليو دحرت موت حوز ختل حدغا خان تفساسي كالي وحس اجباب غيرو كسرح بموسان بشحن شو من تميتن سوسان شوعتن داينامايت مهزه هبت مجمر تخان تمهزو نوبل وحس حرج كبلاكو وسينو انتنبره بمحبرسب عالم جنا بتي كاب قانقا غير زمصه حيل زترغمو داينامايت بزبلشم كصواعي جميرو
ኣብ ሕብረት መንግስታት ኣሜሪካ ከምኡ ድማ ዓባይ ብሪጣንያ ከዓ ልዑል ዝኾነ ኣፍልጦ ክረክብ ብምኽኣሉ ኖበል ካብ መሸጣ ዳይናማይት ጽቡቕ ዝኾነ ሸቐጥ ክገብር ይጀሚሩ። እቶም ክልተ ዝተረፉ የሕዋቱን ኣልፍረድ ኖበል ከዓ ኣብ ናይ ነዳዲ ምዕዳን ሸቐጥ ብምውፋሮም ንሱን ወፍሪ ዝኸውን ገንዘብ ሂብዎም ብዙሕ ኣታዊ ክእትዉ ከምኡ ከዓ ብዙሕ ሃብቲ ክድልቡ እዮም በቂዖም። ኣልፍረድ ኖበል ከዓ በቲ ንሱ ዝመሃዞም ህዞታት ንጉሳዊት ሽወደናዊት ናይ ስነ ፍልጠት ኣካዳሚ ኣባላ ክኸውን ክትመርጾን ከላ ካብ ኡፕስላይ ዩኒቨርሲቲ ከዓ ዶክተር ዝብል ናይ ክብሪ ማዕርግ ክረክብ ይበቂዑ። ኣብቲ እዋን እቲ ከዓ ኣልፍረድ ኖበል ብጣዕሚ ሃብታም ከምኡ ድማ ክሳብ 355 ምህዞታት ዘፍረየ ፍሉይ ብሉፅ ዝኾነ መሃዚ ክኸውን በቂዑ ነይሩ። እታ ንሱ ዝመሃዛ ዳይናማይት ከዓ ካብቲ ንሱ ዝሓሰቦ ናይ ምዕዳን ስራሕ ናይ ምቅላል ሓሳብ ወፃኢ ኣብ ውግእ ከምኡ ድማ ኣብ መቕታልን ደም መፈሳስን ክትውዕል እያ ጀሚራ። ኣብ ከምዚ ኩነታት ከዓ ብ1888 ሓዉ ንኣልፍረድ ኖበል ዝኾነ ሉዶቪክ ኖበል ናብ ፈረንሳዊት ከተማ ካነስ ጌሹ እንከሎ ብሃንደበት ዓረፈ። ነቲ ዜና ዝሰምዓ ጋዜጣታት ሃገረ ፈረንሳ ድማ እቲ ዝዓረፈ ሓውን ኣልፍረድ ኖበል ዘይኮነ ባዕሉ ኣልፍረድ ኖበል ዝዓረፈ ስለ ዝመሰለን ኣብ ኣርስታትን ብዓብ ጽሑፍ ገይረን እቲ ሸቃጥ ናይ ሞት ሞይቱ ዝብል ጽሑፍ የን ኣስፊረን። ኣብ ታሪኽ ህይወቱ ዝገልጽ ገጻት ድማ ዶክተር ኣልፍረድ ኖበል ሓንቲ ደቂ ሰባት ካብቲ ናይ ቀደም ኣገባብ ብዝቐልጠፈ ኣገባብ እትቐትል ምህዞ ፈጢሩ ሃብታም ኮይኑ ትማሊ ከዓ ኣብ ከተማ ካነስ ሞይቱ ዝብል ጽሑፍ ኣንቢረንን ኣርእስተ ዜና እንጌረን እተን ጋዜጣታት ጽሑፋተን ዝዘርግሓ። እዚ ብጌጋ ዝተዘርግሐ ጽሑፍ ድማ ኣብ ኢድ እቲ ጌና ብህይወቱ ዝነበረ ኣልፍረድ ኖበል ይበጺሑ። ናይዚ ውጽኢት ከዓ ኣልፍረድ ኖበል በቲ ናቱ ምህዞ ማለት ዳይናማይት ብጣዕሚ ሓዘነ። እዚ ከዓ ንሱ ንጽቡቕ ዝሓሰቦ ምህዞኡ መቕተለ ሰባት ኮይኑ እንድሕር ዓሪፉ ከዓ እቲ ሸቃጥ ሞት ቀታሊ ተባሂሉ ክዝከር ከም ዝኾነ ብምስትፍሃል እዩ። በዚ ምኽንያት ከዓ ኣልፍረድ ኖበል ሓደ ሓሳብ ይሓሲቡ። ንሱ ከዓ ነቱ ብዝተፈላለየ ምህዞታቱ ዝኣከቦ ገንዘብ ኣብ ሓንቲ ሽልማት ተጠርኒፉ ዜግነት ናይ ዝኾነ ሰብ ከይፈለየ ኣብ ፊዚክስ፣ ኬሚስትርን ሕክምናን ልዑል ኣበርክቶ ዝገበሩ ሰባት ክትወሃብ ኣብ ፓሪስ እንዳተቐመጠ እንከሎ ኣብ ሓደ ናይ ኖርዌይን ሽወደንን ምትእኻብ ፌርሙ ኣንቢሩ። ብድሕሪ እዚ ከዓ ብ1891 ኣልፍረድ ኖበል ካብቲ ተተኳሲ ዝኾነ ምህዞታቱ ንዓዲ ጣልያን ክሸይጥ ብምኽኣሉ ብፈረንሳ ከም ከዳዕ ስለ ዝተሓስበ ናብ ሳን ማሪኖ ዓዲ ጣልያን ይግዒዙ። ኣብኡ እንከሎ ድማ ንሱ ብ1896 ካብዚ ዓለም ክፍለ እንከሎ እቲ ሃብቱ ከዓ ከምቲ ንሱ ዝተላበዎ ኣብ ሓንቲ ሽልማት ተቐይሩ ካብ 1901 ጀሚሩ ነቶም ኣብ ፊዚክስን ኬሚስትርን ሕክምናን ኣበርክቶ ዝገበሩ ክትወሃብ እያ ጀሚራ። ብድሕሪ እዚ ከዓ ኣብታ ሽልማት ናይ ጽኑዕ ጽሑፍን ሰላምን ጨንፈር ሽልማት እውን ክውስኽ ብምኽኣሉ ኣብዚ እዋን ኖበል ሽልማት ኣብ ዓለም ተቐዳሚት ተጸዋዒት ዓለማዊ ሽልማት ክትከውን እያ በቂዓ እትርከብ። ኣልፍረድ ኖበል ከዓ ከምቲ ዝሓሰቦ ካብዚ ዓለም ብሞት ምስተፈልየ በቲ ዝመሃዞ ተፈንጃሪ ዘይኮነ በቲ ዝገበሮ ጽቡቕ ማለት ናይ ኖበል ሽልማት ተዘካሪ ኮይኑ ዘሎ። ሽልማት ኖበል ከዓ ብ1901 ንመጀመርታ ግዜ ሕጽያት ብምጥቃስ እቲ ብሉጽ ሕክምናዊ ጥቕሚ ዘለዎ ኤክስሬይ ዝመሃዘ ጀርመናዊ ዊልሄልም ሮይንትገን ዝበሃል ተመራማሪ ቀዳማይ ተሸላሚ ክኸውን እንከሎ ብድሕሪኡ ከዓ ክሳብ ሕጂ ኣስታት 527 ተመራመርቲ ገበርቲ ሰናይ ጸሓፍቲ መራሕቲ ሃገራት ኮታስ ኣብ ዝተፈላለየ ዓውዲ ዝነጥፉ ውልቀ ሰባት እዮም ነታ ሽልማት በቂዖም ዘለዉ። ከምቲ ኩሉ ግዜ ሓደ ጽቡቕ ነገር ገለ ኣበር ዘይሰኣኖ እዛ ሽልማት ካብ እትጅምር ከዓ ኣብ ዝተፈላለየ ግዜያት ኣዘረባ ክትከውን ከምኡ ድማ ፖለቲካዊ ድርኺት ዘለዎ ኣወሃህባ ሽልማት ተኸተልያ ዝብል ዘረባታት ከቀላቐል ክጅምር እንከሎ ኣብ ገለ እዋናት ድማ እታ ሽልማት ንዘይግብኦም ሰባት ተዋሂባ ተባሂሉ ክጥቀስ ተረኣይ ነይሩ እዩ። ገለ ካብዞም ኣዛረብቲ ዝኾኑ ምስንርኢ ድማ ብ1948 ኮርደር ሆል ዝበሃል ሚኒስተር ወፃኢ ጉዳያት ኣሜሪካ ዝነበረ ነታ ሽልማት ወሰደ። ንሱ ኣብ ካልኣይ ውግእ ዓለም ካብ ኤውሮጳ ብምርከብ ሃዲሞም ኣብ ኣሜሪካ ዕቑባ ክሓቱ ዝደልዩ ኣይሁዳውያን ስደተኛታት ናብ ኣሜሪካ ከይኣትዉ ዓባ ኣስተዋፅኦ ብምግባር ናብ ኤውሮጳ ተመሊሶም መብዛሕትኦም ገዳይ መቕተልቲ ሂትለር ክኾኑ ብምኽኣሎም እታ ሽዑ ዝተዋሃበቶ ሽልማት ሰላም ኣይትግብኦን እያ ተባሂሉ ክሳብ ሕጂ ኣካታዒ ኮይኑ እዩ ዝርከብ። ኣብ ዓመተ 2009 ከዓ መራሒ ኣሜሪካ ካብ ዝኸውን ውሑድ ኣዋርሕ ጥራይ ዝገበረ ኦባማ ነታ ሽልማት ድሕሪ ምዕዋቱ እንታይ እዋኑ ደኣ ሰላም ኣምፂኡ ብዝብል ምኽንያት እታ ሽልማት ፖለቲካዊ ድፍኢት ኣለዋ ተባሂሉ መካትዒ ኣርእስቲ እውን ክፈጥር ተረኣዩ ነይሩ እዩ።
ኣብ 2010 ከኣ ሉይ ጻቦ ዝበሃል ቻይናዊ ኣብ ሃገሩ ቻይና ንሰብኣዊ መሰላት ቃልሲ ገይሩ ተባሂሉ ኣብ ቤት ማእሰርቲ ቻይና እንከሎ ነዛ ሽልማት ኖቤል ክበቅዕ እንከሎ ቻይና ከምኡ ድማ መሓዙታ እቲ ጉዳይ ፖለቲካዊ ድፍኢት ኣለዎ ብምባል ንሱ ይኹን ስድራ ቤቱ ነታ ሽልማት ኣብ ዝነበረ ስነ ስርዓት ምቕባል ከይሳተፉ ኣጊዳ ብጀካ ድማ ዛ ሽልማት ብ1989 ነዳላይ ላማ ክትወሃብ ብምኽኣላ ቻይና ደጊማ ኣብ ትሽዑ ግዜ እቲ ጉዳይ ፖለቲካዊ ድፍኢት ኣለዎ ክትብል እውን ተረኣያ ነይራያ ብ1991 ከኣ ኡን ሳን ሱ እትበሃል መራሒት ሃገር ሚያንማር ዝኾነት ጓል ኣንስተይቲ እቲ ሃገር ካብ ወተሃደራዊ መሪሕነት ናብ ሲቪላዊ ዲሞክራሲያዊ መሪሕነት ክትቅየር ሰላማዊ ዝኾነ ቃልሲ ኣካይዳ ተዓዊታ ብምባል ሽልማት ኖቤል ንሰላም ዝተወሃበት ኮይና ኣብ ዝሓለፈ ቀረባ ዓመታት ግና ንሳ እትመርሖ መንግስቲ ኣብ ልዕሊ እምነት ምስልምና ዘለዎ ሮሂንጋ ዝበሃሉ ዓሌት ገህሰት ገይሮም ተባሂሉ ነታ ሽልማት ክትምንጠል ሕቶታት ብምቕራቡ እዛ መራሒት እውን ሽልማታ ክሳብ ሕጂ ኣካታዒት እያ ዘላ ኣብ ዝሓለፈ ዓመተ 2019 ቀዳማይ ሚኒስተር ኢትዮጵያ ኣብ ኣሕመድ በቲ ኣብ ስልጣን ምስ መፀ ነቲ ኣብ መንጎ ሃገሩን ኤርትራን ዝነበረ ኣይ ሰላማይ ኩናት ኩነታት ቀይሮ ተባሂሉ ነዛ ሽልማት ክበቅዕ ዝኸኣለ እዚ ይኹን እምበር እቲ ንሱ ሽልማት ዝወሰደሉ ሰላም ሽማው እምበር ብዙሕ ግብራውነት ዘይብሉ ኣብ መንጎ ክልተ መራሕቲ ጥራይ ዝተገብረ እዩ ተባሂሉ ኣዘራቢ ክኸውን እንከሎ ኣብ ሃገሩ ኢትዮጵያ ድማ ምስ ብሄር ኦሮሞ ብዝተሓዝ ጉዳይ ተደሪብዎ ኣብ ዝሓለፈ ቀረባ ቅንያት ሓደ ናይ ምሁራን ጉጅለ ኦሮሞ ነታ ሽልማት ከምንጣል ሕቶ ኣቕሪቦም እዮም እዛ ናይ ኣብ ኣሕመድ ሽልማት እውን መስተን ኣዛረብቲ ሽልማታት ዝተሰርዐት ልዕሊ ኩሉ ኣካየቲ ሽልማት ኖቤል ዝተነቐፈሉ ነገር እንድሕራሎ ግና እታ ሽልማት ነቲ ብሰላማዊ መንገዲ ምእንቲ ዲሞክራሲ ቃልሲ ዝገበረ ማህተማ ጋንዲ ዘይተዋሃበት ብምዃናያ እዚ ካብ 1937 ክሳብ 1948 ሓሙሽተ ግዜ ሕፁይ ዝነበረ ማህተማ ጋንዲ ነዛ ሽልማት ዘይመብቅዑ ኣካየትታ ሽልማት ብዙሕ ግዜ ነቐፌታ ክመጾም እንከሎ ንሶም ከኣ ድሕሪ ሞቱ ብዙሕ ዓመታት ጸኒሖም እዮም ንጋንዲ ነታ ሽልማት ዘይሃብዎ ጌጋ ከም ዝገበሩ ተኣሚኖም ተዓስኦም ዝገለጹ بحافشة إذا كان بعل مازر تريزا ألبرت أنستاين نيلسون مانديلان كالوت بولس السباتن زتوهبت شلمات نوبل كم تقدموا زت تقصي حنساب كتعيت حنساب دماتنا أدي تندخونتيا كساب حجي عمتاوي نتعواتي $1,000,000 عسرت شو من تكرات ورك أنزخون ميداليان ذهبت كتساليت زلا نحجز التدالو مدب زينيرو بخالك ساب نرغب سلام نعهم